ፋሽስታውያንን ወረርትን ኣብ ልዕሊ ህዝቢ ትግራይ ይፍፅምዎ ብዘለዉ ዕፅዋን ክባን ብብርኪ ትግራይ ከቢድ ሕፅረት ኣፋውስን ናውቲ ቀረባትን ብምህላዎም ካብ ኮሌጅ ጥዕና ሳይንስ ዩኒቨርስቲ መቐለም ምርምር ጥዕናን ቢሮ ጥዕና ትግራይን ዝተውፃፀ ጉጅለ ሰብ ሙያ ጥዕና ኣብ ጥቕሚ ዝውዓሉ ናውትን ላብራቶሪ ኤጀንትን ዳግም ኣብ ረብሓ ዝውዕልሉ መፅናዕቲ ድሕሪ ምክያድ ዕላው ከም ዝገበሩ መምህራንን ተመራምርትን እቲ ጉጅለም ኣይተ ኣፅብሃ ገብረ ኪዳንን ኣይተ መሓሪ ገብረ ጻድቃንን ሓቢሮም እዛ ሰዓት እዚኣ ናይ ካብ ወፃኢ ነግኒ እውን የለን ኣብዚ ዝነበረም ተወዲ እዩ ኣብዚ ዝነበረም ተቃፂል እዩ መዓልቲ ተሓሊፍዎ እዩ ካሊእ ኣመራፂ ስለ ዘይብልና ክምሁራን እንታይ ኢና ክንገብር ኣብዚ ሽግር ግዜ እዚ ኣብዚ ብጣዕሚ ከቢድ ዝኾነ ኩነታት እንታይ ክንገብር ኣለና ዝብል ናተሰባሰብና ከምቲ ትሪእዎ ዘለኹም ተወሰኑ ስራሕ ተሰሪሕና ኣለና ካብኣቶም ሓደ ኣብነት ናይ ተሓከምቲ ኣብ ላቦራቶሪ ምርመራ ዝግበረሉ ግዜ ደም ዝውሰደሎም ብለድ ቴስት ቲፕ ንብሎም እዚ ሕዚ ምስቲ ዕፅዋ ምንም ዓይነት ግላብ የለን ኣብ ላቦራቶሪ ኤክስፐሪመንት ሰሪሕና በቲ ኤክስፐሪመንት መሰረት እውን ድሕሪ ስተራይዝ ምግባረሉ ወይ ድማ ምምካኑ እቲ ግላብ ቸጊርና እዮ ናብ ተሓከምቲ ናይ ተሃዋስያን ወይ ድማ ሕማም ናይ ምሕላፍ ዓቕሙ ተሓተ ኮይኑ ረኪብና ኣለና ኣርጋ የውሉን ክንብል ንኽእልና ስለዚ እዚ እውን ከም ሓደ መፍትሒ ነቲ ሕዚ ዘሎ ዕፅዋን ክባል ከም መፍትሒ ዝሰርሕናዮ እዩ እቶም ዕላው ዝተገበሩ ኣፋውስን ላብራቶሪ ኤጀንትን ድማ ብመሰረት ዝተቐመጠሎም መምርሕታት እንተተተግቢሮም ዓብዪ ውፅኢት ከምፅኡ ዝኽእሉን ዘተኣማምኑ ምዃኖም ዝሓበርቶም ተመራመርቲ ኩሎም ሰብ ሙያ ጥዕና ድማ ትኩረት ገይሮም ክሰርሑ ይግባእ ኢሎም ኤች ኣይቪ ቴስቲ ኪት ኤች ኣይቪ ዝምርመረሉ ግን ክምርመር ከሎ ተመርሚሩ ፖዘቲቭ ክበሃል ይከኣል ኔጋቲቭ ክበሃል ይከኣል ስጋት ክህሉ ወይ ኤክስፓየር ብዝገበረስ ንምንታይ ተመርሚረ እዮም ፖዘቲቭ ኢሎም ንዝብል ከልዕል ይኽእል እዩ ሞ ከንታይ ንግበር እዩ እንታይ ከንግበር ሓዱሽ እንድሕር ዝኣቲ ዘየለ ከይተሓከመ ከይተመርመረ ስቕ ይበል ክኸውን ስለዘ ይኽእል እዩ ነዚ ግን እንታይ ግንኛ ከም ዕድል ብምርምር ኣደጊፍና ጉድኣቱ ክንደይ ናይ ዝኣክል እዩ ንሕና ውን ቸክ ጌርና እዮ ማለት እዩ ቸክ ዝገበርና እዩ ንስ እዩ ጉድኣት ዘምፅ ተኮይኑ ጉድኣቱ ክንዲ ዝኣክል ጉድኣት እኒሄዎ ብከምዚ ጥንቃቐ ግበር እዩ ጉድኣት ዘይምፅ ተኮይኑ ድማ ተጠቐምሉ ንክንብልና መፂና ሕዚ ኣብዚ ናይ ኤች ኣይ ቪ ኪት እንኳን ተርኢና ጉድኣት የብሉን ምንም ጉድኣት የብሉን ስፔሻሊስት ሕክምና ህፃናት ዓይደር ዶክተር በረከት በርሀ ብወገኖም ድማ እቶም ዕላው ተገይሮም ዘለዉ መከላኸልታት ረኽስን ኣፋውስን ብመንፅር እቶም ትግራይ ጋጢሙ ዘሎ ሕፅረት እንትረአም እኹል ዋላ እኳ እንተዘይኮነ ብውስን መልክዑ ግን ፀገማት ጥዕና ትግራይ ከቃልሉ ይኽእሉ እዮም ኢሎም ዝደሎ ብርኪ ሕክምና ኣገልግሎት ብጣዕሚ ኣብለ ተሓሳስብና ኣዝዩ ካብ ንፅበዮ ብጣዕሚ ወለወለደ ደረጃ እዩ ኒኦም ንነበሩና ሕክምናዊ ኣገልግሎታት ብኩሉ መዳይ ኦክሲጅን ካልኦት መሰረታዊ ዝበሃሉ ነገራት ሕፅረት ስለለዎ እዚ ሕክምናዊ ኣገልግሎት ብቃላት ትገልፆ ይኮነ ኣብ ዘመን ካብ ንፅበዮ ኣብ ታሕቲ ዝወረደ ደረጃ እዩ ዝርከብ ኣብዚ ከዚ እዋን እዚኣቶም ናባዕሎም ኣስተዋፅኦ ክህልዎም ይኽእል ልኡ ልምቅላል ግን ድማ ንምፍታሕ እዚ እዩ ክበሃል ዝኽእል ኣስተዋፅኦ ኣይህልዎም እዩ እዞም ፋሽስታውያንን ወረርትን ሓይልታት ዝቕፅል ዘሎ ዕፅዋን ክባን ብሕፅረት ምግብን መድሓኒትን ቁፅሮም ዘይነዓቕ ወገናት ንስእን ኣለና ዝበለቶም ሰብ ሙያ ጥዕና ሃልዋትን ድሕንነትን ህዝቢ ትግራይ ክሳብ ዝረጋገፅ ዝኸኣልናዮ ኩሉ ክንሰርሕ ኢና ድማ ኢሎም ከላን ካልኣ እዩ ዝበሃል ጥራሕ እዚ ብዚ ኮነ ንወሰን ካልኦት ስራሕቲ እውን ቅፅልቲ ስራሕቲ እውን ክንሰርሕ ኢና ንሓስብ የፀግም እዩ ህዝብና ብጣዕሚ ተሸጊር ኣሎ ሪሊ ብዙሕ ነገራት ትርኢ ኢኻ ብጣዕሚ ህዝቢ ትግራይ እዚ መተገብአናን ህዝብና ይመውት ኣሎ ግን ክወግሕ እዩ እና እዚ ፀገማት እዚ እስኪ እንታይ ክንገብር ና እታ ዘይተሰረቐት ርእስና እያ እታ ርእስና ንዓይና ናብ መሬት ንምውራድ ንምኩር ዘለና ሕዚ ክንቅፅል ኢና ዘቋርፀ ኣይኮነን